እሺ፣ ሎማዓልቲ እነጽንዖ ክፍሊ ማርቆስ 13 ካብ 28 ክሳብ 37 ክኸውን ከሎ፣ ኣዝዩ ንእሽተይ ይመስል፣ ግን ብዙሕ ሓበሬታ ዝሓዘ ክፍሊ እዩ። ኢየሱስ ክርስቶስ ጎይታ እዩ። እቲ ዝበሃል ኣሕዋትና ክብልዎ ጸኒሖም እዮም። ኣነ ኸኣ ብዝተኻእለኒ መጠን ኣብቲ ንሳቶም ክነድቅዎ ዝጸንሑ ወሲኸ ክነድቕ እየ። ርግጸኛ እየ ሓደ ፍልይ ዝበለ ነገር ሒዝኩም ክትኸዱ ከም ትኾኑ ማለት እዩ። ጎይታ ይባርኩም። ምስላ ካብ ኦም በለስ ተማሃሩ። ጨንፈራ ምስ ለምለመ፣ ቆጽላውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ንስኻትኩም ድማ ከምኡ እዚ ክኸውን ከሎ እንተርኢኹም፣ ኣብ ኣፍ ቤት ከም ዝቐረበ ፍለጡ። እዚ ኩሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ። ኣሜን። ምስላኡ ካብ ኦም በለስ ተማሃሩ። ኣርባዕተ ነጥቢ። ጨንፈራ ምስ ለምለመ፣ ቆጽላውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ንስኻትኩም እብል ኣሎ። መን እዩ? እዞም ሕጂ ንሰምዕ ዘለና ማለት እዩ። ኣነ ንስኻትኩምን። ንስኻትኩም ድማ ከምኡ እዚ ክኸውን ከሎ እንተርኢኹም፣ ኣብ ኣፍ ቤት ከም ዝቐረበ ፍለጡ። እዚ ኩሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ ኢሉ። ነዚ ቃል እዚ ዝሰምዑ ወለዶ የለውን። ነዚ ቃል እዚ በእዛኖም ዝሰምዑ፣ ካብ ኣፍ ኢየሱስ ክወጽእ ከሎ ዝሰምዑ ወለዶታት የለውን። ቅዱሳነይ፣ ኣነ ንስኻትኩምን ኢና ምስዚ ቃል እዚ ተሪፍና ዘለና። ስለዚ እዚ ቃል እዚ ንዓይን ንዓኻትኩምን እዩ ፊት ንፊት ዝዛረበና ዘሎ። ነዞም ሕጂ ነዚ ቃል እዚ ንሰምዕ ዘለና እዩ እዚ ቃል እዚ ዝዛረበና ዘሎ። ሎም መዓልቲ የእዛንኩም ኣጸቢቕኩም ጽለዉ። እግዚኣብሄር በቃ ንህይወት ዝኸውን ቃል ክነግረኩም ኢየሱስ ክርስቶስ ጎይታ እዩ። ኣሜን። እትናገፉሉ፣ እትጥሕሱሉ፣ ካብ ድቃስ እትበራበሩሉ ቃል እግዚኣብሄር ክልእኸልና ኢየሱስ ክርስቶስ ጎይታ እዩ። ኣብዚ ኢየሱስ ሓደ ኣገዳሲ መልእኽቲ እዩ ንሰማዕቱ ዘመሓላልፍ ዘሎ። እንታይ ኢሉ ክጅምር ከሎ፣ ምስላኡ ካብ ኦም በለስ ተማሃሩ ብምባል ብኣርባዕተ ነጥቢ ድሕሪ ምእጻው እዩ ከመይ ካብ ኦም በለስ ክመሃሩ ከም ዝኽእሉ ክገልጸሎም ዝጀመረ። ኣብዚኣ ቅዱሳነይ፣ ኣብዚኣ ሓደ ኣገዳሲ ሕቶ ክንሓቶ ዘሎና ኣሎ። ሓደ ሕቶ ክንሓትት ኣለና ነዚ ቃል እዚ ክናንብብ ከለና። ኣነ ከንብቦ ከለኹ ነዚ ቃል እዚ ሓደ ሕቶ ናብ ኣእምሮይ መጽዩ ማለት እዩ። ኣነ ምሕታት ፈቱ እየ፣ ሓቲተ ኸኣ መልሲ ክሳብ ዝረክብ ይኹዕት ማለት እዩ። ኢየሱስ ጎይታ እዩ። እንተዘይኮይኑ ኢየሱስ ብዛዕባ እንታይ ይዛረብ ከም ዘሎ ኣይንፈልጥን ኢና። እንድሕር ዘይሓቲትና፣ ኢየሱስ ብዛዕባ እንታይ ይዛረብ ኣሎ ንምፍላጡ ከሸግረና እዩ። ኢየሱስ ብዛዕባ ኣየናይ ምሳሌ እዩ ዝዛረብ ዘሎ ኢለ እየ ሓቲተ ኣነ መጀመርያ። ምስላኡ ኢሉ እዩ ጀሚሩ፣ ምሽ? ብዛዕባ ኣየናይ ምስላ እዩ ዝዛረብ ዘሎ ኢልና እቲ ቀዳማይ ሕቶ ክንሓቶ ዝግብኣና እዚ እዩ ኢለ ይኣምን ማለት እዩ። ወይ ድማ ምስልኡ ካብ ኦም በለስ ተማሃሩ ክብል ከሎ ብዛዕባ ኣየናይ ምሳሌ እዩ ዝዛረብ ዘሎ ኢልና ክንሓትት ኣሎና። ኣሜን ዶ ቅዱሳን ኣሕዋተይ? ክንሓትት ኣለና። እንተዘይሓቲትና መልሲ የለን ቅዱሳን። ብዛዕባ ኣየናይ ምሳሌ ይዛረብ ዘሎ ኢልና እንድሕር ሓቲትና ጽቡቕ ዝኾነ ሓበሬታ ክህልወና እዩ። ብዛዕባ ኢየሱስ ክርስቶስ ዝዛረቦ መልእኽቲ ድማ ጽቡቕ መረዳእታ ክህልወና እዩ። እንተዘይኮይኑ ብዛዕባ እንታይ ይዛረብ ከም ዘሎ ኣይንፈልጥን ኣይርድኣናን ማለት እዩ። ስለዚ ቅድሚ እቲ ክመሃርዎ ዘለዎም ነጥቢ ምዝራብና፣ ኣነ ሕጂ ቅድሚ እቲ ክንመሃሮ ዘለና ነጥቢ ምዝራበይ ብዛዕባ እቲ ምሳሌ ዝበሎ ነገር ምዝራብ ጽቡቕ ኮይኑ ይስምዓኒ ንዓይ ማለት እዩ። ስለዚ የሱስ ምሳሌኡ ዝብሎ ነየናዩ? ነቲ ካብ ቁጽሪ 1 ክሳብ 27 ዝዛረቦ ዝነበረ ሓሳብ እዩ። ከምቲ ኣንቶ ዮርሳን ሓፍተይ ክትነግረና ዝጸንሐት ማለት እዩ። እቲ ልዕል ኢሉ ነንብቦ ካብ 1 ክሳብ 27 ዘሎ ሓሳብ እዩ ብዛዕባኡ ኢየሱስ ክርስቶስ ዝዛረቦም ዘሎ። ብዛዕባ ምፍራስ ኢየሩሳሌም፣ ቤተ መቕደስ ኢየሩሳሌም ይኹን፣ ብዛዕባ ካልኣይ ምጽኣቱ ይኹን፣ ብሓፈሽኡ ኢየሱስ ብዛዕባ እንታይ እዩ ዝዛረብ ዘሎ? ነቲ ብደቀ መዛሙርቱ ዝቐረበሉ ሕቶ ክምልስ ክብል ዝተዛረቦም ዘረባታት ብምሉኡ ማለት እዩ። ሕጂ ምሳሌኡ ክብል ከሎ ጎይታ ብምሳሌያዊ ኣዘራርባ ይዛረቦም ስለ ዝነበረ፣ ነቲ ብምሉኡ ከመሓላልፎ ዝጸንሐ መልእኽቲ እዩ ካብኡ ተማሃሩ ዝብል። ንስኻትኩም ድማ ንዕኡ ምስ ረኣኹም ከምቲ ንኦም በለስ ርኢኹም ምስ ጨብጨበት ክረምቲ ቀሪቡ ኣሎ ኢልኩም ብጣዕሚ ርግጸኛታት ትኾንዎ፣ ከምኡ ኸኣ እዘን ዝነገርኩኹም ምልክታት ምፍጻም ክጅምሩ ከለዉ እንታይ ይብሎም ኣሎ? ርግጸኛታት ኩኑ። እቲ ዝበልኩኹም መዓልቲ፣ እታ ኣቦ ዝወሰና መዓልቲ ትመጽእ ከም ዘላ ርግጸኛታት ኩኑ። ስለዚ እታ መዓልቲ ትመጽእ ከም ዘላ እንድሕር ድማ ፈሊጥኩም ድማ ንቕሑ፣ ጸልዩ እዩ ዝብል ዘሎ። ኢየሱስ ጎይታ እዩ። ነታ ኣቐዲሙ ነግሮም ዝጸንሐን ዘጠንቀቖምን ክፍሊ እዩ ምስላኡ ኢሉ ጠቒስዎ ዘሎ ማለት እዩ። ኢየሱስ ጎይታ እዩ። ካብታ ኦም በለስ ደኣ እንታይ እዮም ክመሃሩ ቅዱሳነይ? ወይ ክንመሃሮ ዘለና እንታይ እዩ? ካብታ ኦም በለስ፣ ምስላ ኦም በለስ ተማሃሩ እንዲሉና፣ ከም ተማሃራይ እንታይ ኢና ክንመሃር ኢልና ድማ ክንሓትት ኣለና። የሱስ ኣብዚ ብሓጺሩ ከመሓላልፎ ደልዩ ዘሎ መልእኽቲ ሓደ እዩ። ንሱ ኸኣ እንታይ እዩ? ከምቲ ኣብታ ኦም በለስ ዘሎ ለውጥታት ርኢኹም ክረምቲ ከም ዝቐረበ ትፈልጡ፣ ከምኡ ኸኣ ነቲ ኣብ ላዕሊ ክነግረኩም ዝጸናሕኩ ምልክታት ክትርእዩ ከለኹም እቲ ዝበልኩኹም ይፍጸም ከም ዘሎ ፍለጡ እዩ ዝብሎም ዘሎ። ኣሜን ዶ ቅዱሳነይ? እዞም ሰባት ከምቲ ኣንቶይ ዮርሳን ሓፍተይ ትገልጾ ዝነበረት፣ ንሕና ኸማን ኣብዚ ነቲ ወቕትታት ክቀያየር ከሎ ንፈልጦ ኢና። ከመይ ኢና ንፈልጦ እንድሕር ኢልና፣ ሰማያት ብምርኣይ፣ እቶም ኣብ ዙርያና ዘለዉ ተኽልታት ብምርኣይ፣ ሓንሳብ ኣእዋሞም ክነቅጽ ክጅምር ከሎ ዊንተር ይመጽእ ከም ዘሎ፣ ክረምቲ ይመጽእ ከም ዘሎ ንፈልጥ ማለት እዩ። ሓጋይ ክመጽእ ከሎ ድማ እቲ ኣብ ክረምቲ ዝረገፈ ኣቑጽልቲ ክጭብጭብ ይጅምር ማለት እዩ። ስለዚ እንታይ ንብል? ኦ ሳመር ቀሪቡ ንብል ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ከምዚ ርግጸኛታት ትኾኑ። ሕጂ ሳመር ከም ዝመጽእ ዝጠራጠር ሰብ ኣሎ ቅዱሳን? ሕጂ ሲ ድሕሪ 3 4 ወርሒ ሳመር ከም ዝመጽእ ዝጠራጠር ሰብ ኣሎ? ካባይን ካባኻትኩም ዝጠራጠር ሰብ ኣሎ? ማንም የለን። ርግጸኛ ኣነ ሳመር ሲ ከም ዝመጽእስ ርግጸኛ እየ። እግዚኣብሔር ዝወሰኖ ሲዝን ስለ ዝኾነ ብጣዕሚ ዴድ ሹር በቃ ይብሉ ብዛ ዓዲ። ርጉጽ እዩ በቃ። በቃ ዝሞተ ነገር እዩ። እዚ ፍሉጥ ነገር እዩ ማለት እዩ በዚ ናይ ዓድና ኣዘራርባ ማለት። ስለዚ እንታይ እዩ ዝብሎም ዘሎ የሱስ? የሱስ ኣብዚ ሓደ ኣርጊጹ ዝነግሮም ዘሎ ነገር እንታይ እዩ? እዚ ዝነገርኩኹም ምልክታት ብምሉኡ ከም ዝፍጸም እዚ ፍለጡ ኢሉ። ካልኣይ ድማ ክትፈልጥዎ ዘለኩም ነገር፣ እዚ ዝበልኩኹም ከም በብግዜኡ በቲ ዝበልክዎ ግዜ ክፍጸም ከሎ ክትርእዩ ከለኹም ድማ ሓደ ነገር ክተስተብህሉ ኣለኩም ይብሎም ነይሩ ማለት እዩ። ሕጂ ድማ ንዓይን ንዓኻትኩምን እዚ ዝተዛረብክዎ ቃል እናተፈጸመ ክመጽእ ከሎ እታ በቦ ዝተወሰነት ዕለት፣ እታ ማንም ሰብ ብጀካ ኣቦ ዘይፈልጣ ዕለት ትመጽእ ከም ዘላ፣ ትመጽእ ከም ዘላ ፈሊጥኩም ተዳሊኹም ጽንሑ እዩ ዝብሎም ዘሎ። ከም ትመጽእ ርጉጽ እዩ። ከምዚ ሳመር፣ ከምዚ ሓጋይ፣ ኢየሱስ ክርስቶስ ጎይታ እዩ። ከምቲ ሓጋይ ከም ዝመጽእ ርጉጽ እንኾኖ፣ ከምኡ እዚ ጎይታ ዝበሎ ነገር ድማ ከም ዝኸውን ከምኡ ርጉጽ እዩ እዩ ዝብሎም ዘሎ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሓንሳብ ነዚ ሓውና እሞ መደንዘዚ ክንወግኦ። ኢየሱስ ጎይታ እዩ። ሃሌሉያ። ኣነስተዝያ ከም ዘለና ረሲዕዎ ይመስለኒ። ኣነስተዝያ ዝበሃል ኣለና ንሕና። ኢየሱስ ጎይታ እዩ። ክብሪ ንጎይታ ይኹን። እንታይ እዩ ዝብል ዘሎ የሱስ ክርስቶስ? ካብታ ኦም በለስ ደኣ እንታይ፣ ካብታ ኦም በለስ ተማሃሩ ኢሉና። የሱስ ክርስቶስ ጎይታ እዩ። ስለዚ የሱስ ብሓጺሩ እዚ ከመሓላልፎ ደልዩ ዘሎ መልእኽቲ ሓደ እዩ። ንሱ ኸኣ እንታይ እዩ? ከምታ ኣብታ ኦም በለስ ዘሎ ለውጥታት ርኢኹም ክረምቲ ከም ዝቐረበ ትፈልጡ፣ ከምኡ ኸኣ ነቲ ኣብ ላዕሊ ክነግረኩም ዝጸናሕኩ ምልክታት ክትርእዩ ከለኹም እቲ ዝበልኩኹም ይፍጸም ከም ዘሎ ፍለጡ እዩ ዝብሎም ዘሎ። ክብሪ ንጎይታ ይኹን። ከምቲ እቲ ምልምላም ጨንፈር ናይታ ኦም በለስ ክረምቲ ከም ዝቐረበ ዝሕብርኹም፣ ወቕቲ ይቕየር ከም ዘሎ ካብታ ለውጢ ኦም በለስ ትፈልጡ፣ ከምኡ ኸኣ እዚ ክነግረኩም ጸናሕኩ ነገር ኩሉ ምልክት ወይ ድማ ሓባሪ ይኹንኩም እዩ ዝብለና ዘሎ። የሱስ ክርስቶስ ጎይታ እዩ። እዚ እኮ ንዓይን ንዓኻትኩምን ቅዱሳነይ መሐበሪ እዩ ዝነግረና ዘሎ፣ ሓባሪ ንዓና። እዚ ኣየሰንብደናን እዩ። ኣነ ብጣዕሚ እዩ ዘሐጉሰኒ። እዚ ኣብ ዓለም ይርኢ ምሽ ኣብ ከባቢየይ ገለ ምስቲ መጽሓፍ ቅዱስ ዝዛመድ ነገር ክርኢ ከለኹ፣ እቲ ጎይታ ብባሮቱ ገይሩ ዝተዛረቦ ቃል ክፍጸም ከሎ ክርኢ ከለኹ፣ ንዓይ ሓበርቲ እዮም እዚኦም። ብጣዕሚ እዩ ደስ ዝብለኒ። ናይ ጎይታ ዝመጽኣላ ሰዓት ትቐርብ ኣላ ይብል ማለት እዩ። እግዚኣብሔር ይመስገን፣ ኣሜን። ስለዚ ክንስንብድ የብልናን። ጎይታ ኦረዲ ክንገብሮም ዝግብኣና ነገር ኣቐዲሙ ሓቢሩና ኣሎ። ክነስተብህለሎም ዝግብኡና ነገራት ነጊሩና ኣሎ። ምልክታት ሂቡና ኣሎ። ሓበርቲ ክኾኑና፣ ምልክት ክኾኑና ብዙሕ ነገር የሱስ ክርስቶስ ቅድሚ ምኻዱ ነጊሩና ኣሎ። ስለዚ ንሕና ነቲ የሱስ ክርስቶስ ዝሓበረና፣ ሓበርቲ ክኾኑና ዝገደፈልና ነገራት ናብኦም ክነቐልብ ኣለና። የሱስ ክርስቶስ ጎይታ እዩ። እቲ ምልምላም ክረምቲ ከም ዝቐረበ እምበር፣ ቅዱሳን እዚኣ ስምዑኒ። እቲ ምልምላም፣ ዘይተዛረብኩምሉ ክነግረኩም ማለት እዩ። እቲ ምልምላም ናይታ ኦም በለስ ክረምቲ ከም ዝቐረበ እምበር ክረምቲ ከም ዝኾነ ኣይኮነን ዝሕብር። ንሰማማዕ ዲና? ከምቲ ዓንቶይ ክንብሎ ዝጸናሕናሲ፣ እቲ ኦም ክረግፍ ከሎ፣ እቲ ኦምሲ ሓጋይ ውጽእ ክብል ከሎስ፣ እቲ ኣእዋምሲ ቆጽሉ ክረግፍ ይጅምር። እቲ ቆጽሉ ክረግፍ ክጅምር ከሎ ክረምቲ ኣትዩ ማለት ድዩ ቅዱሳነይ? ክረምቲ ኣትዩ ማለት ኣይኮነን። ክረምቲ ይኣቱ ከም ዘሎ ዝሕብሩና እምበር ክረምቲ ኣትዩ ኣይኮነን ዝብሉና ዘሎ። ስለዚ ጎይታ ኣብዚ ሓደ ኣገዳሲ መልእኽቲ እዩ ዝዛረብ ዘሎ። ክብሪ ንጎይታ ይኹን። እቲ ምልምላም ናይታ ኦም በለስ ክረምቲ ከም ዝቐረበ እዩ ዝሕብረኩም። ማለት እታ ምጽኣት ናይ ጎይታስ ትቐርብ ከም ዘላ እያ። ከምዚ ጎይታ እኮ የለን። ኣቱም ሰባት፣ ከም ጎይታና ዝበለ ጀስት ኣምላኽ፣ ቅኑዕ ኣምላኽ የለን። ኣይገርመኩምን? እታ መዓልቲ ከም ሰራቒት ኮይና እያ ትመጽእ ኢሉና ኣሎ። ግን ከም ሰራቒ ኮይና ትመጽእ ንመን ከም ዝኾነ ክነግረኩም። ከም ሰራቒ ኮይና ትመጽእ እታ ዕለት ነቶም ዘይተዳለዉ እዩ። ነቶም ተዳሊና ንጸንሕ፣ ተዳሊና ኢና ንጸንሕ፣ ከም ሰራቒ ኣይመጽኣናን እዩ። ብኸመይ እንድሕር ኢልኩም ንቅዱሳነይ፣ ብኸመይ እንድሕር ኢልኩምና፣ እቲ ተዳልዩ ዝጸንሕ ኦረዲ እቲ የሱስ ዝሓበሮ ሓበሬታታት ሒዙ ብጥንቃቄ ብተጠንቀቕ ስለ ዝጽበይ፣ ሰርፕራይዝ ኣይከውንን እዩ። ቅዱሳነይ፣ ትሰማምዑ ዲኹም ኣይትሰማምዑን? የሱስ ክርስቶስ እዚ ኩሉ ምልክታት ነጊርዎ። እዚ ነገራት ክፍጸም ክትርእዩ ከለኹም፣ እታ መዓልቲ ትቐርብ ከም ዘላ ዝሕብሩኹም ሓበርቲ ስለ ዝኾኑ፣ ሃየ መዓልትኹም ከም ዝቐረበት ፈሊጥኩም መዓንጣኹም ሸጥ ኣብሉ እዩ ዝብል ዘሎ። ስለዚ ከምዚ ንሕና ንንስኻትኩም እንነቅሖ ዘለና፣ እንድሕር ንነቅሕ ኮይና ኩሉ ግዜ ክሳብ ኢየሱስ ክርስቶስ ዝመጽእ ንነቅሕ ኮይና፣ ንዓና ሰርፕራይዝ ኣይከውንን እዩ። ኢማጅን፣ ሕጂ ኣነ ነቂሐ ከለኹ ሲ ሰራቒ ክኣቱ ተዝፍትን ክሰርቕ ይኽእል? ኣነ ነቂሐ ከለኹ ሲ ሰርፕራይዝ ክኸውን ይኽእል? ኣይከውንን እዩ። ነቂሐ እንደ ዘለኹ፣ ይሰምዕ እንደ ዘለኹ፣ ይርኢ እንደ ዘለኹ። ስለዚ ቅዱሳን፣ እቲ ምልምላም ክረምቲ ከም ዝቐረበ እምበር ክረምቲ ከም ዝኾነ ኣይኮነን ዝሕብር። ንክረምቲ ቁሩብ ግዜያት ከም ዝተረፎ እዩ ዝሕብር። ስለዚ እቲ የሱስ ዝብለና ኩሉ ክፍጸም ክጅምር ከሎ ድማ ከምኡ ምምጽኡ ወይ የሱስ ኣብ ኣፍ ደገ ከም ዘሎ ዝሕብሩና ሓበርቲ እዮም። ጎይታሲ ክሳብ ክንደይ ቅኑዕ ኣምላኽ ከም ዝኾነ ትርእይዎ ዘለኹም ንደቁ፣ ንነፍሲ ወከፍና ክሳብ ክንደይ ቅኑዕ ኣምላኽ ከም ዝኾነ፣ መታን ካይንድቅስ፣ መታን ክንነቅሕ፣ እታ ሓንቲ ሳይን ተሓሊፋትና፣ መታን እታ ካልኣይቲ ሳይን ካይተሓልፈና እንታይ ገይሩና? ዝሕብሩ ቅድሚ ደበኽ ካይብል፣ ሽዑ ንሽዑ ደበኽ ካይብለና፣ መታን ኦረዲ፣ ቅዱሳን ኣሕዋተይ፣ ናይ መዳለዊ ግዜ ሂቡና ኣሎ። ክብሪ ንጎይታ ይኹን። ኣንቱም ሰባት፣ እዚ ዝነግረኩም ዘለኹ፣ ብጣዕሚ መንፈስ ቅዱስ እዩ ሕጂ ሪቪል ገይሩለይ። ኢየሱስ ክርስቶስ ጎይታ። ትዝክሩ ዲኹም? እተን ሓሙሽተ ደናግል ለባማት፣ እተን ሓሙሽተ ድማ ዓያሹ። ቅዱሳን፣ እዘን 10 ደናግል ን10ቲኤን ሓደ ዓይነት መልእኽቲ ተነጊርወን፣ ከምዚ ንዓይ ንዓኻትኩም እዚ መልእኽቲ ዝመሓላለፈልና ዘሎ ማለት እዩ። እተን ሓሙሽተ ዘድሊ ምድላዋት ከም ዝገበራ ንፈልጥ ኢና። እተን ሓሙሽተ ግን ብሸለልትነተን ብዕሽነተን ካይተዳለዋ፣ በቃ ወጃሃላ ኮይነን ስቕ ኢለን ከይደን ማለት እዩ። ግን ንስፔሲፊክ ሚሽን ጎይታ ደልይወን እቲ ክገብሮ ዝግብኦ ነገራት ተነጊርዎ ነይሩ። ሓደ ነገር እየ ክነግረኩም ደልየ። እቲ መርዓዊ ሽዑ ንሽዑ ድዩ መጺኡ ቅዱሳን? ኣይተሓበረንን ድዩ ቅዱሳን? እስከ ንገሩኒ ዘንበብኩምዎ ነዚ ቃል እዚ። ኣብ ማቴዎስ 25 ዘሎ ኣይተነግረን ድዩ? ክዳለዋሲ ዕድል ኣይተዋህበንን ድዩ? እናመጸ ከሎ እኮ ተነጊርወን እዩ ኸኣ። እሳተን እተን ሓሙሽተ እኮ ማዕጾ ዝተዓጸዋን እኮ ከይደን ክዕድጋ ኣብ ዘይከውን ሰዓት ስለ ዝወጻ እየን፣ ካብቲ መሐለውየን ስለ ዝወጻ እኮ እየን ተዓጽይወን እምበር፣ መቸም ተነጊርወን እዩ። ሓደ ነገር እየ ከርእየኩም ደልየ ዘለኹ። ተነጊርወን ኣቐዲመን፣ መርዓዊ መጽእ ኣሎ፣ ተዳለዋ ተባሂለን። ቅዱሳን፣ ንኻልኣይ ግዜ ማለት እዩ። እንታይ ዝብለና ዘሎ ጎይታ ኣብዚ እውን ከምኡ እዩ። እታ ምጭብጫብ ናይታ ኦም በለስ ክረምቲ ከም ዝቐረበ ከም ዝሕብረኩም፣ እዚ ምልክታት ክኸውን ክጅምር ከሎ ይመጽእ ከም ዘለኹ ፈሊጥኩም ዘድሊ ምድላዋት ክትገብሩ ክትክእሉ ኣለኩም። ኣዘርዋይስ ኣነ ምስ ተገለጽኩ ክትሓፍሩ ኢኹም፣ ክትሸፋፈኑ ክትጅምሩ ኢኹም። ሽዑ it's too late ክኸውን እዩ ቅዱሳነይ። የሱስ ኣብ ቁጽሪ 30 ክዛረብ ከሎ እንታይ ኢሉ? እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ ኢሉ። ከም ኣነ ነዚ ቃል እዚ ዝተረዳእኽዎ፣ እዚ ዝብል ቃል ንገሩኒ እስከ እቶም ትግርኛ ጽቡቅ ጌርኩም ትኽእሉ። እዚ ዝብል ቃል እንታይ ዘመልክት ቃል እዩ ቅዱሳነይ? እዚ ዝብል ቃል እዚ ኩሉ ኢሉ፣ እዚ ኩሉ ክብል ከሎ ብዛዕባ ምንታይ ይዛረብ ዘሎ ቅዱሳን? እዚ ኩሉ ክብል ከሎ እንታይ ማለት እዩ? ብዛዕባ ሽዑ፣ ብዛዕባ ኣብቲ ግዜ ዝኸውን ዝዛረብ ዘሎ ኮይኑ እዩ ዝርድኣኒ። ቅዱሳነይ፣ እዚ ኩሉ ክሳዕ ዝኸውን፣ እዚ ኩሉ ክሳዕ ዝኸውን ክብል ከሎሲ፣ እዚ ወለዶ እዚ ኢሉ፣ እዚ he's talking ኣብቲ ግዜ ዝነበሩ ወለዶ ይዛረብ ዘሎ። እዚ ወለዶ እዚ እናመልከተ ይዛረብ ዘሎ። እዚ ወለዶ እዚ ኢየሱስ ክርስቶስ ጎይታ እዩ። ከም ኣነ እንታይ ተረደዮ፣ እዚ ወለዶ ክብል ከሎ ብዛዕባ ኣብቲ ኢየሱስ ዝነበረሉ ዘመን ዘመልክት ኢለ ዝኣምን። ምኽንያቱም እዚ ወለዶ ኢሉ ብዛዕባ ኣብቲ ሰዓት ዘሎ ወለዶ ይዛረብ ስለ ዘሎ ማለት እዩ። የሱስ ካልእ ከመሓላልፎ ደልዩ ዘሎ ኣብዚ ቃል እዚ፣ ካልእ ከመሓላልፎ ደልዩ ዘሎ ነገር እንታይ እዩ? ካብቲ ክብሎ ዝጸናሕኩ ነገራት፣ እዚ ወለዶ ብህይወት ከሎ ኣብ ቅድሚ ኣዒንቱ ዝፍጸም ነገራት ኣሎ እዩ ዝብል ዘሎ። ኣይመስለኩምን ቅዱሳን? ኣይመስለኩምን? እዚ ካብቲ ክብሎ ዝጸናሕኩ፣ ብምሳሌ ገይረ ክነግረኩም ዝጸናሕኩ ነገራት ሲ፣ ኣብ ቅድሚ እዚ ኣብዚ ሕጂ ዘሎ ወለዶ ዝፍጸም ነገራት ኣሎ ዝብል ኮይኑ እዩ ዝስምዓና ንዓይ ማለት እዩ። እቲ ካልእ ድማ ከምኡ ግዜኡ ሓልዩ ተፈጻምነት ክረክብ እዩ ዝብል ዘሎ። ኢየሱስ ክርስቶስ ጎይታ እዩ። ሓደ ካብቲ ኢየሱስ ዝበሎ ኣብቲ ወለዶ ዝተፈጸመ ሓደ ነገር ኣሎ። ኩላሕና እንድሕር ኣንቢብና ናይ ቤተ ክርስቲያን ታሪክ ማለት እዩ። ሓደ ካብቲ ኢየሱስ ዝበሎ ኣብቲ ወለዶ ዝተፈጸመ ሓደ ነገር ኣሎ። ንሱ ኸ እንታይ እዩ? ምፍራስ ቤተ መቕደስን ምፍራስ የሩሳሌምን ማለት እዩ። የሩሳሌም ብሮማውያን ኣብ 70 ዓመተ ምህረት ፈሪሳ እያ። ስለዚ ሲ ኣብቲ ወለዶ እቲ ኣብ ቅድሚ ኣዒንቶም እቲ ኢየሱስ ክርስቶስ ዝበሎ ተፈጺሙ እዩ። እዚ ምዕራፍ 13 ካብ 1 ክሳብ መወዳእታ ዘሎ ዝተተሓሓዘ እዩ። እቶም ደቀ መዛሙርቱ ብዝሓተትዎ፣ "እስከ ንገረና፣ እዚ መዓስ እዩ ዝኸውን? ምምጻእ ምልክታትካን ትእምርቱን እንታይ እዩ?" ኢሎም ድሕሪ ምሕታቶም ዝመጸ ዘረባ እዩ እዚ ኩሉ ነጽንዖ ዘለና። ስለዚ እንታይ ኢልዎም ነይሩ የሱስ ክርስቶስ? "እዚ ትርእይዎ ዘለኹም ቤተ መቕደሲ እምኒ ኣብ ልዕሊ እምኒ ዘይተርፈሉ ግዜ ክመጽእ" ኢሉ ትንቢታዊ መልእኽቲ ተዛሪቡ ነይሩ። እቲ የሱስ ክርስቶስ ዝበሎ፣ "እዚ ኩሉ ክሳዕ ዝኸውን" ኢሉ፣ ማለት እቲ ካብ ኣፈይ ዝወጸ ቃል፣ እቲ ክኸውን እዩ ዝበልኩኹም ቃል ክሳብ ዝኸውን፣ ነቲ ዝበልክዎ ድማ ተፈጺሙ ክሳብ ትርእዩ፣ እዚ ወለዶ እዚ ክርእዮ እዩ ኢሉ። እቲ ወለዶ ክሪኦ ዝግብኦ ትንቢታት ድማ ተፈጺሙ ሪኦሞ እዮም። እቲ የሱስ ክርስቶስ ኣብቲ ሰዓት ዘመሓላለፎ ነገር ተፈጺሙ ሪኦሞ እዮም። ኢየሱስ ክርስቶስ ጎይታ እዩ። እቶም ሽዑ ዝነበሩ ወለዶ ኸዓ ነዚ ፍጻሜ ኣብ ቅድሚ ኣዒንቶም ሪኦም እዮም። ስለዚ ወለዶ ከም ዘይሓልፍ ዝበሎ እንኮላይ ተፈጻምነት ረኺቡ። ኢየሱስ ክርስቶስ ጎይታ እዩ። ኣሜን። እዚ ወለዶ እዚ ኣይሓልፍን ዝበሎ፣ እቲ ወለዶ እቲ፣ እቲ ኢየሱስ ክርስቶስ ክፍጸም እዩ ዝበሎ ነገር ተፈጺሙ ኣብ ቅድሚ ኣዒንቱ ሪኡ፣ እቲ ወለዶ እውን ሓሊፉ ኣሎ። ሕጂ ድማ ብሕጂ ክኾኑ ዘለዎም ነገራት ድማ ግዜኦም ሓልዮም ተፈጻምነት ክረኽቡ ምዃኖም እዩ የሱስ ክርስቶስ ኣርጊጹ ዝዛረብ ዘሎ። ክብሪ ንጎይታ ይኹን። ኣብ ቁጽሪ 31 ክንበጽሕ ከለና ብዛዕባ እዚ ዮባ ጽቡቅ ገይሩ ተዛሪቡ ኣሎ። ኣነ ኸኣ ቁሩብ ነጥብታት ክህበኩም እየ። ክብሪ ንጎይታ ይኹን። ኣብ ማርቆስ 13:31 ከምዚ ይብል፣ "ሰማይን ምድርን ክሓልፍ ቃለይ ግና ኣይክሓልፍን" ኢሉ። እዚ ቅዱሳነይ፣ ሎጎ ናይ ቤትና፣ ሎጎ ናይ ህይወትና ክኸውን ኣለዎ። ኢየሱስ ክርስቶስ ጎይታ እዩ። ኣነ ብዛዕባ ቃል ኣምላኽ ብጣዕሚ፣ ንቃል ኣምላኽ ኣዝየ ዘኽብሮ፣ ንቃል ኣምላኽ ድማ ኣዝየ ዝኣምኖ ይገርመኩም እዩ። ብጣዕሚ ኣዶኖ፣ ኣብ ቃል ኣምላኽ ዘለኒ ኮንፊደንስ ይበዝሕ ካብቲ ኣብ ካልእ ዘለኒ ኮንፊደንስ ማለት እዩ። እግዚኣብሔር ይመስገን። ንቃል ኣምላኽ በቃ ከምታ ዘላታ እየ ኣምናያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ እንታይ ኢሉ? "ሰማይን ምድርን ክሓልፍ ቃለይ ግን ኣይክሓልፍን" ኢሉ። ስለምንታይ እዩ እቲ ቃል ዘይሓልፍ ኢልና ክንሓትት ኣለና። ስለምንታይ እዩ እቲ ቃል ዘይሓልፍ? ኩሉ ዝሓልፍ እንድሕር ኮይኑ ሲ፣ ኩሉ ዝሓልፍ እንድሕር ኮይኑ ስለምንታይ እዩ እቲ ቃል ዘይሓልፍ ኢልና ክንሓትት ኣለና። ስለምንታይ ይመስለኩም እቲ ቃል ዘይሓልፍ ቅዱሳን? ስለምንታይ ይመስለኩም? እቲ ቃል ዘይሓልፈሉ ምኽንያት ቃል ኣምላኽ ባዕሉ ፈጣሪ ስለ ዝኾነ እዩ። እግዚኣብሔር ይመስገን። ቃል ዘለዓለማዊ ስለ ዝኾነ እዩ። ሰማይን ምድርን በቲ ቃል እዮም ተፈጢሮም። እቲ ዝፈጠረ ወይ ፈጣሪ ጠፊኡ ማለት ዝፍጠር ነገር ኣይክህልውን እዩ ማለት እዩ። ሰማይን ምድርን ብቃል ኣምላኽ እዮም ተፈጢሮም። እቲ ንዕኦም ዝፈጠረ ቃል ፈጣሪ ስለ ዝኾነ፣ ዘለዓለማዊ ስለ ዝኾነ ክጠፍእ ኣይክእልን እዩ። እግዚኣብሔር ይመስገን። እቲ ቀንዲ መልእኽቲ ናይዚ ቃል ግና እንታይ እዩ? እቲ ቃለይ ትብል ቃል እትውክሎ ነየና እዩ? ነቲ እዚ ክኸውን እዩ፣ እቲ ክኸውን እዩ ኢሉ ኢየሱስ ክርስቶስ ዝበሎ ቃል ማለት እዩ። ከምቲ ክንብሎ ዝጸናሕና ኣብ ላዕሊ ክጠቕሶም ዝጸንሐ እቲ ከምዝን ከምትን ክኸውን ኢሉ ክዛረቦ ዝጸንሐ ቃል ክፍጸም እዩ እዩ ዝብለ ዘለና። ስለዚ ቃለይ ግና ኣይክሓልፍን እዩ ክብል ከሎ እንታይ እዩ ዝብል ዘሎ? እቲ ክብለኩም ዝጸናሕኩ ኩሉ ክፍጸም እዩ። ከይተፈጸመ ዘይኮነስ ተፈጺሙ ክሓልፍ እዩ ዝብለና። እግዚኣብሔር ይመስገን። ክፍጸም እዩ። እቲ ካብ ኣፈይ ዝወጸ ቃል ብርግጽ ኮይኑ ክሓልፍ እዩ። ከምቲ ዝበልክዎ ኮይኑ ክሓልፍ እዩ ዝብል። እግዚኣብሔር ይመስገን። ስለዚ ቃል ኣምላኽ እንታይ መጽሓፍ ቅዱስ ኣብ ዮሃንስ እውን ከይድና እንድሕር ኣንቢብና ዲቴል ክንኣቱ እንድሕር ደሊና ኣብ ዮሃንስ ከይድና ክነንብቦ ንኽእል ኢና። ኣብ ዮሃንስ 1:1 ብመጀመርታ ቃል ነበረ ይብለና። እቲ ቃል ድማ ብኣምላኽ ነበረ፣ እቲ ቃል ከኣ ባዕሉ እግዚኣብሔር ነበረ ይብለና። ስለዚ እዚ ቃለይ ካብ ዝሓልፍ ክብል ከሎ ኢየሱስ ክርስቶስ ብሓጺሩ ኣነ ካብ ዝሓልፍ እዩ ዝብል። እቲ ቃል ጸጋን እንታይ ሓቅን መሊኡ ኣባና ሓደረ እዩ ዝብል። ስለዚ እዚ ስጋ ለቢሱ እቲ ቃል ኢየሱስ ክርስቶስ ማለት እዩ። ስለዚ እቲ ቃል ካብ ቃለይ ኣይሓልፍን ክብል ከሎ ኣነ ኣይሓልፍን እየ፣ ኣነ ዘለዓለማዊ እየ፣ ኣነ ዘይመውት እየ፣ ኣነ ፈጣሪ እየ። ስለዚ ኣነ ካብ ዝሓልፍ እቲ ዝተፈጥረ ክሓልፍ ይቐልል እዩ ዝብል ዘሎ ኢየሱስ ክርስቶስ ጎይታ እዩ። ኣብ ቁጽሪ 32 ድማ ከምዚ ዝብል ቃል ንረክብ ማለት እዩ። ክብሪ ንጎይታ ይኹን። ብዛዕባ እታ መዓልቲ እቲኣን እታ ሰዓት እቲኣን ግና ኣቦ ደኣ እምበር መላእኽቲ ሰማይ ኮኑ ወዲ ኾነ ሓደ እኳ ዝፈልጣ የልቦን። ኣብዚኣ ሲ ብዙሕ ተጸቢእኩም ነይረ። ኣነ ኩሉ ግዜ ምሕታት እፈቱ እየ። ባይብል ስታዲ ከጽንዕ ከለኹ ብጣዕሚ እየ ዝሓትት። ስለዚ ይሓትት፣ ሽዑ መልሲ ካብቲ ዝሓቶ ዘለኹ ረክብ ማለት እዩ። እና የሱስ ብዛዕባ ኣየነይቲ መዓልትን ሰዓትን እዩ ዝዛረብ ዘሎ? እዚስ ክትዛረቡሉ ነይርኩም እኮ ቅዱሳነይ። እዚ እኮ ሓደ ሰዓት ዋላ ክትዛረበሉ ትኽእል ኢኻ። የሱስ ጎይታ እዩ። የሱስ ብዛዕባ ኣየነይቲ መዓልትን ሰዓትን እዩ ዝዛረብ? የሱስ ተገዲሱ ዝዛረበሉ ዘሎ መዓልትን ሰዓትን ኣየነይቲ እያ? የሱስ ብጣዕሚ ተገዲሱ እዩ ዝዛረበላ ዘሎ። ስለዚ ንሕና እውን ተገዲስና ክንዛረበላ፣ ተገዲስና ክንጸቕጠላ ዝግብኣና ነገር ኣሎ። የሱስ ክርስቶስ ክሳብ ኣብዚ ዝበጽሕ እኮ ብዛዕባ እዛ መዓልቲ እዚኣ እኮ እዩ ዝዛረብ ዘሎ። ንቕሑ ዝብሎም፣ ነዚ ምልክታት ረኣዩ፣ ካብ ኦም በለስ ተማሃሩ ዝብሎ እኮ ብዛዕባ እዛ መዓልቲ እዚኣ ደበኽ ከይትብሎም እዩ። ስለዚ ብጣዕሚ ተገዲሱ ዝዛረበላ ነጥቢ ስለ ዝኾነት፣ ከም ክርስትያናት ኣነን ንስኻትኩምን ብጣዕሚ ክንግደሰላ ዘለና መዓልቲ እዩ። ያ፣ the second coming of Christ። የሱስ ጸቒጡ ካብ ተዛረበላ፣ ኣነን ንስኻትኩምን ክንጸቕጠላ ኣዝዩ ኣገዳሲ እዩ። ኣብዚ ሓደ ነገር ክንፈልጦ ኣዝዩ ኣገዳሲ እዩ። እታ ኣቦ ዝወሰና መዓልትን ሰዓትን ከምቲ የሱስ ዝበሎ፣ ብጀካ ኣቦ ማንም ኣይፈልጣን እዩ። ስምዑኒ ቅዱሳነይ፣ ከምቲ ዓንቶይ ክንብሎ ዝጸናሕና፣ ኣብ ላዕሊ ምሽ ክነግረኩም ጸኒሐ። ማንም ኣይፈልጣን እዩ፣ ማንም እታ መዓልቲ ኣይፈልጣን ተባሂሉ ተደምዲማ ኣላ። እዚ ማለት ግን ቅዱሳነይ፣ እዚ ማለት ግን ብዛዕባ እቲ ኣብታ ዕለት ዝፍጸሙ ነገራት፣ ብዛዕባ እታ በቦ ዝተወሰነት ዕለት ትቐርብ ከም ዘላ ዝሕብሩና ምልክታት ግን የለውም ማለት ግን ኣይኮነን። ቅዱሳን ሰሚዕኹምኒ ዶ? እታ ኤግዛክት ደይ ኢና ዘይንፈልጥ ቅዱሳን። እታ ኤግዛክት ደይ ብትግርኛ እታ እንታይ ኤግዛክት ደይ እንታይ እያ? እታ መዓልቲ፣ እታ ዝተፈለየት መዓልቲ ጥራይ ኢና ዘይንፈልጥ እምበር፣ ብቕድሚኡ ዘለዉ መዓልትታት፣ ምድብቲ መዓልቲ፣ thank you። እታ ምድብቲ መዓልቲ ጥራይ ኢና ዘይንፈልጥ እምበር፣ ቅድሚ እቲ ምድብቲ መዓልቲ ምብጻሓ ግን ዝኾኑ ነገራት ተነጊሩና ኣሎ። ስለዚ ኣየገድሰናን እዩ፣ እታ ምድብቲ መዓልቲ ምፍላጥ እውን ኣየድልየናን እዩ። ምኽንያቱም በቃ ቅድሚ እታ ምድብቲ መዓልቲ ምምጻእሲ ዝሕብሩና ሓበርቲ ኣለውና። ክብሪ ንጎይታ ይኹን። ኣሜን ዶ? ለባም እዩ። በቃ፣ እንታይ ይብል መሲልኩም? ኣብ ምሳሌ 22 ይመስለኒ ዘሎ። ለባምሲ ይብል፣ ለባምሲ ይብል፣ ኣስተብሃሊ ሰብሲ፣ ክፉእ ይርኢ እሞ ይብል፣ ክፉእ ይርኢ እሞ ይሕባእ ኢሉ። ዓሻ ግን፣ ስቕ ኢሉ ብምኻድ እንታይ ይገብር ኢሉ? ኣብቲ ሓደጋ ይወድቕ ኢሉ። ኣንቢብኩምዎ ዶ ኣለኹም? ለባም ኣብ ቅድሚኡሲ ሓደጋ ይርኢ እሞ ኢሉ ይሕባእ ኢሉ። ኣቱም ሰባት፣ ጎይታ እኮ የለብመና እዩ ዘሎ። ለባማት ኩኑ ዘም ደቀይ፣ ኬድኩም ኣይትናግዑ እዩ ዝብለና ዘሎ። ለባማት ኩኑ፣ ሓበርቲ ገዲፈልኩም ኣለኹ፣ ምልክታት ኣቑመልኩም ኣለኹ። ነቲ ዘቖምኩልኩም ምልክታት እናረኣኹም፣ በቃ እናተጸባበኹም ንበሩ እዩ ዝብለና ዘሎ። ክብሪ ንጎይታ ይኹን። ስለዚ እታ በቦ ዝተወሰነት መዓልቲ መዓስ ምዃና ኣይንፍለጥ እምበር፣ ቅድሚ እታ ምድብቲ መዓልቲ ምምጻኣ ግን ዝኾኑ ነገራት፣ እታ መዓልቲ ትቐርብ ከም ዘላ፣ እታ መዓልቲ ትመጽእ ከም ዘላ ዝሕብሩና ግን ምልክታት የለውን ማለት ኣይኮኑን። ኢየሱስ ክርስቶስ ጎይታ እዩ። ስለዚ ከምቲ ዝበልኩኹም ለባማት ንኹን። ሓደጋ እዩ ዘሎ። እታ መዓልቲ ተመጽያ ሓደጋ እዩ ቅዱሳነይ። ከምተን ዓያሹ ደናግል ኢና ንኸውን። እታ መዓልቲ ምስ መጸት ከምተን ዓያሹ ደናግል ኢኻ ትኸውን። ጨርባሕባሕ እዩ ዝኸውን። ጨርባሕባሕ ኮይኑ እዩ ዝብል ኣብቲ ማቴዎስ 25 ክትከይድ ከለኻ። ዝተዳለወ ሰብ ደርገፍገፍ ኣይብልን እዩ። ዝተዳለወ ሰብ በቃ እንድሕር ተዳልዩ ብድድ ኢሉ ጥራይ እዩ ዝኸይድ። ጽናሕ ጫማይ ክገብር ገለገለ ኣይብልን እዩ። በቃ ተዳልዩ እዩ ዝጸንሕ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ንሕና ተዳሊና ክንጸንሕ ከም ዘለና ጎይታ ነጊሩና ኣሎ። ክንዳሎ ከም ዘለና፣ እታ መዓልቲ ድማ ትቐርብ ከም ዘላ ድማ ዘጠንቅቑና ፍጻሜታት ድማ ቅድሚ እታ መዓልትስ ይፍጸም እዩ። እወ። ስለዚ ከምቲ የሱስ ብዝተፈላለየ ምሳሌታት ገይሩ ምልክታት እታ ዕለት ምቕራባ ዝሕብሩና ሓበርቲ ዝነገረና፣ በተን ሓበርቲ ተጠቂምና ቅዱሳነይ ክንነቅህን ክንዳለውን ይግብኣና እዩ። ኣሜን ዶ ቅዱሳን? ብዛዕባ እታ ዕለት ብትኽክል መዓስ ከም ዝኾነት ኣይንፈልጥን ማለት፣ ብዛዕባ እታ ዕለት ግን ምንም ሓበሬታ የብልናን ማለት ኣይኮነን። ስለዚ ከምቲ የሱስ ብምስላ ገይሩ ካብ ቁጽሪ 33 ክሳብ 37 ዝተዛረቦም፣ ኣነን ንስኻትኩምን ክንነቅሕ፣ ክንጥንቀቕ፣ ክንዳለው፣ ክንጽሊ ኣሎና። የሱስ ክርስቶስ ጎይታ እዩ። ኣብ ማርቆስ 13 ካብ 33 ክሳብ 37 ከምዚ ይብል፣ እቲ ግዜኡ መዓስ ምዃኑ ኣይትፈልጥዎን ኢኹም እሞ ተጠንቀቑን፣ ንቕሑን ጸልዩን። ሰለስተ ነገራት እዩ ዝነግረና ዘሎ። ድሕሪ እንታይ ኢሉ? ከም ዝገሸ ሰብኣይ ቤቱ ክሓድግ ከሎ ንባሮቱ ስልጣን ሃቦም፣ ስልጣን ሃቦም። እዮብ ኣጸሓፎ፣ ኢየሱስ ክርስቶስ ጎይታ እዩ። ንቕሑ፣ መጀመርያ ተጠንቀቑ፣ ንቕሑ፣ ጸልዩ ምስ በለ እንታይ ኢሉ? ደሓር እንታይ ኢሉ? ንባሮቱ፣ ቤቱ ክሓድግ ከሎ ንባሮቱ እንታይ ሃቦም እዩ ዝብለና? ስልጣን ሃቦም። ቅዱሳን ሰበ ስልጣን ኢና፣ ትፈልጡ ዲኹም? ኣብ ልዕሊ ተመንን እንቅርቢትን ክንረግጽ ስልጣን ዝተዋሃብና ሰባት ኢና። እግዚኣብሔር ሽሙ ይባረክ። ኣሜን። ስልጣን ሃቦም። ስልጣን ዝሃቦም ኣበይ መሲልኩ? ኣብ ቤቱ እዩ ስልጣን ሂቦም ቅዱሳነይ። ኣብ ቤቱ ክስልጥኑ ስልጣን ሂቦም። ኣይገርመኩምን? ብዙሓት ብዙሓት እግዚኣብሔር ኣብ ቤቱ ዝሾሞም ሰባት ሪእኹም ኣለኹም። ንባሮቱ ንኣገልገልቱ ዘበሳጩ ኣይመጽን ኢሉ ይገርፈን ነተን ኣዋልድ ገለ ዝብል ሪእኹም ዶ ኣንቢብኩም ዶ ምሳሌ ቅዱሳን? እቲ ጎይትኡ ዘይመጽእ መሲልዎ ሲ ነተን መግቢ በብሰዓተን ክንዲ ዝህበን፣ ክንዲ ዘዋፍረን፣ ክንዲ መመስርዐን ዘትሕዘን ሲ ይሰቲን ይበልዕን የበሳጮን ይገርፈን ኢሉ። ቅዱሳን፣ እቲ ዋና እቲ ቤት ምስ መጸ ግን ናብ ክልተ ክስንጥቆ እዩ ዝብል። ኣንቱም ሰባት፣ ብጣዕሚ ቀሊል ነገር ኣይኮነን እኮ። ስልጣን ሂቡና ከይዱ ኣሎ ኣብ ልዕሊ ቤቱ። ከመይ ጌርና ነቲ ቤቱ ንመርሕ ግን እግዚኣብሔር ጥበብን ምስትውዓልን ይሃበና። ቅዱሳን፣ እዚ ቤት ቤት ኣምላኽ እዩ። ናይ እግዚኣብሔር ኣምላኽ ቤት ድማ ብመንፈሱ ጥራይ ክትምራሕ ዘለዋ። እንታይ ኢልዎ? ንባሮቱ ስልጣን ሃቦም። ኣብ ቤቱ እኮ እዩ። ቤቱ ክሓድግ ከሎ ንባሮቱ ስልጣን ሃቦም። ኣብ ልዕሊ ቤቱ ሸይምዎ። ተሸይሙ ወኪል ገይርዎ ኸይዱ፣ ኣምባሳደር ገይርዎ ኸይዱ። ንነፍሲ ወከፍ ከኣ ዕዮኡ። ቅዱሳን፣ ንነፍሲ ወከፍና ዕዮና ተዋሂቡና ኣሎ። በብዝተዋሃበና በቃ እናጠብጥብ ይላሉ። በአማርኛ ቆንጆ ቃል አለ። በብዝተዋሃበና ንጉየ ቅዱሳን። ኣብ ዘይተዋሃበካ ኣቲኻ ስእልካ ምብልሻው እዩ ዝኸውን። በቃ እቲ ጎይታ ዝሃበካ በቃ ብኣ ምጉያይ፣ ንቕድሚት ምግስጋስ። ኣሜን። ዕዮም እዩ ሂብዎም ቅዱሳን። ንሓላው ደገ ክነቅሕ ኣዘዞ። እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም እሞ፣ ኣርባዕተ ነገራት ነጊሩና ኣሎ ቅዱሳን። ኣይትፈልጡን ኢኹም ምስ በለ ምሸት ኢሉ፣ ምሸት ኢሉ፣ ደሓር ፍርቂ ለይቲ ኢሉ፣ ደርሆ ነቆ ኢሉ፣ ወይ ከዓ ንግሆ ኢሉ። ቅዱሳን፣ መብዛሕትኡ ግዜ ኣብ እስራኤል ድሕር ፍርቂ ለይቲ እንድሕር ኮይኑ በቃ ንግሆ ተዘይኮይንካ ምንም ማዕጾ ኣይክፈትን እዩ ዝበሃል። ኣብቲ ሕጂ ናብ ኢየሩሳሌም ክትኣቱ ከለኻ በቃ ፍርቂ ለይቲ ተኮይኑ ዝኽፈት ነገር የለን። ተተኣሲርካ ንጽባሕቲ ኢኻ ትወጽእ። ፍርቂ ለይቲ ኢሉ ወይ ከዓ ኢሉ ደርሆ ነቆ ኢሉ፣ ኣጋ ወጋሕታ ማለት፣ ወይ ከዓ ንግሆ። ብድንገት መጺኡ ደቂስኩም ከይረኽበኩምሲ፣ ስለዚ ንቕሑ ማለት እዩ። ኣይገርመኩምን? እዚ ንኣኻትኩም ዝብለኩም ዘለኹ ንኹሉ እብሎ ኣለኹ፣ ንቕሑ። ቅዱሳን፣ ዋላ እውን እታ ጎይታ ዝምለሰላ ዕለት ብወግዒ ኣይንገረና፣ እቲ ክንገብሮም ዘሎና ነገራት ግና ብግልጺ ተሓቢሩና ኣሎ። ኣይተሓበረና እንዲ ቅዱሳነይ? እቲ ክንገብሮ ዘለና ጎይታ ብግልጺ ሓቢሩና ኣሎ። የሱስ ከምቲ ክሳዕ ሕጂ ክንዘራረበሎም ዝጸናሕና፣ እታ ዕለት ትቐርብ ከም ዘላ ዝሕብሩና ነገራት ክነግረና ጸኒሑ እዩ። ኣብ ቁጽሪ 23 ክንበጽሕ ከለና ኸማን ኣጠንቂቑና ኣሎ። እንታይ ኢልዎም ኣብ ቁጽሪ 23? ንስኻትኩም ግና ተጠንቀቑ፣ እንሆ ኣቐዲመ ኩሉ ነገርኩም። ቅዱሳን፣ ንዓይ ንዓኻትኩምን ይዛረብ ዘሎ ነቶም ዘቕረቦም እዩ፣ ነቶም ናቱ እዩ እዚ መጠንቀቅታት እዩ ዘሕልፎም ዘሎ። እስኻትኩም ግና፣ ንስኻትኩም፣ you make sure እዩ ዝብሎም ዘሎ። ንስኻትኩም ግና ተጠንቀቑ፣ እንሆ ኣቐዲመ ኩሉ ነገርኩኹም። ቅዱሳን፣ ኣቐዲምካ እንድሕር ተነጊርካ፣ ሕጂ ሲ ኢማጂን፣ ሓንሳብ ሓንሳብ መማሃራና ሪኢኹም ኣለኹም፣ እናመሃሩ ገሊኦም ባህርያቶም ከምኡ ኣሎ። ይምህርኹም ምሽ፣ እናመሃሩ እዚ ኣብ ቴስት ክመጽእ ይብልኹም። ይገርመኩም እዩ፣ ኣብ ቴስት ክመጽእ እዩ ኢሉ መምህር ዋላ ነጊሩ ከሎ ኤክስ ዝረክብ ተማሃራይ ብዙሕ እዩ። ኣይኮነ እንዲ ቅዱሳን? ስለምንታይ ጌጋ ይረክብ? እዚ ኣብ ፈተና ክመጽእ እዩ ኢሉካ ነጊሩካ ክነሱሲ ትወድቕካ እንደገና። ነጊሩካ እኮ ኣሎ። እቲ ቴስት ዝመጽእ ካብዚ፣ ካብዚ፣ ካብዚ ኢሉ ኣቐዲሙ እኮ ነጊሩካ እዩ። ሸለልትነትና እዩ ዘርኢ ቅዱሳን፣ ዘይምቕላብ እዩ። ኣይትዳለውን ጥራይ ዘይኮነ ምንጪ ሓፍተይ፣ ነቲ ዝበሃል ነገር ኣብዚ ሩም ሕጂ ኣነ ሌፍ እብል ኣለኹ፣ ዛረብ ኣለኹ። ነቲ ዝበሃል ነገር ክሳብ ክንደይ ሲሪየስ ትወስድዎ ኣለኹም ኣይፈልጥን እየ። ሲርየስ ሰባት ከም ዘለኹም ፈልጥ እየ። ግን ነቲ ዝበሃል ዘሎ፣ እቲ እግዚኣብሔር ብባሮቱ ገይሩ ዝገልጾ ዘሎ ምግላጻት፣ ዝሰዶ ዘሎ ቃላት ክሳብ ክንደይ ነስተብህሎን ገንዘብና ንገብሮ ኣለና፣ ነፍሲ ወከፍና ንምልሶ ሕቶ እዩ። ግን ዘይምስትውዓልን ነቲ እቲ መምህር ዘመሓላልፎ መልእኽቲ በቃ ገንዘብካ ዘይምግባርን እዩ ናብ ውድቀት ዘምጽእ ማለት እዩ። የሱስ ክርስቶስ እንታይ ኢሎም ኣብ ቁጽሪ 23 ኣብ ዝሓለፈ ዘጽናዕናሉ ሲ፣ ንስኻትኩም ግና ተጠንቀቑ ኢልዎም። ተጠንቀቑ፣ ተጠንቀቑ ኢልዎም። እነሆ ኣቐዲመ ኩሉ ነገርኩም፣ እንተዘይነግረኩም ነይረ በቃ ፍርዲ ምመጻኩምን። ግን ነጊረኩም እየ፣ ክትገብርዎ ዝግብኣኩም ኣቐዲመ ነጊረኩም ኣለኹ፣ ሓቢረኩም ኣለኹ እዩ ዝብለና። የሱስ ተጠንቀቑ ዝበለሉ ምኽንያት ስለምንታይ እዩ? ዘድልየና ሓበሬታ ስለ ዝሃበና እዩ። ቅዱሳን፣ ከም ሰዓብቱ ክንገብሮ ዘለና ነገር እንታይ እዩ? ነዚ ኣብ መወዳእታ ናይዚ ክፍሊ እዚ ዝተዛረቦ ኣብ ግምት ምእታው እዩ፣ ናብ ልብና ምዕቋር እዩ። ቅዱሳን፣ የሱስ ብምሳሌ እንታይ ኢልዎም? ተጠንቀቑ፣ ተጠንቀቑ ኢሉ። ማለት ካይትዛነዩ፣ ነቲ ክብሎ ዝጸናሕኩ ኩሉ ኣብ ልብኹም ዕቆርዎ እዩ ዝብሎም ዘሎ። ቅዱሳነይ፣ ንቕሑ እዩ ዝብሎም ዘሎ፣ ጸልዩ እዩ ዝብሎም ዘሎ። እዚ መልእኽቲ ነቶም ብህይወት ዘየለዉ ዘይኮነስ ንዓይን ንዓኻትኩምን እዩ። ቅዱሳነይ፣ ስለዚ ሎሚ እንታይ ክንገብር ኣለና? ክንጥንቀቕ፣ ክንነቅሕ፣ ክንጽሊ። ሃሌሉያ። እዚ ነገራት ክንገብር ኣለና። ከምዚ እንተጌርኩም ኢሉ የሱስ ክርስቶስ፣ ኣይትግረሙን ኣይትስንብዱን ኢኹም እዩ የሱስ ዝብለና ዘሎ። ክብሪ ንጎይታ ይኹን። ኣሜን። ከምዚ እንድሕር ጌርኩም ኣይክትስንብዱን ኣይክትግረሙን፣ ሰርፕራይዝ ኣይትኾኑን ኢኹም። ምኽንያቱም ኣቐዲሙ ዝተዳለወ ሰብ በቃ ምንም ድምብርጽ ኣይብሎን እዩ፣ ዝኾነ ነገር ተመጸ ማለት እዩ። እንድሕር ደኣ ዘይተጠንቂቕና፣ ከምዘን ዓያሹ ደናግል ዘይነቂሕና፣ ዘይጸሊና፣ በቲ ጢናና ክንመልኣሉ ዝግብኣና፣ ዘይትና ክንመልኣሉ ዝግብኣና ግዜ ዘይመሊእና ግና፣ እታ መዓልቲ ከይተዳለና ክተርክበና ወይ ድማ ክትረኽበና እያ። እዚ ማለት ኩሉ ሃንደበት ክኾነና እዩ ማለት እዩ። ሎሚ ነዚ ቃል እዚ እንሰምዕ ዘለና ሰባት፣ ጎይታ እንታይ እዩ ዝብለና ዘሎ? ተጠንቀቑ፣ ንቕሑ፣ ጸልዩ እዩ ዝብለና ዘሎ። ስለዚ ተጠንቂቕና ዘሎናዮ ዘመን ብምልላይ ነቒሕና እናጸለና ንጎይታ ንጸበዮ። ክብሪ ንጎይታ ይኹን። ኣሜን። እዚ እዩ እቲ መልእኽቲ ናይ ሎም መዓልቲ ማለት እዩ። ከምቲ እዚ ምስላ ዝነግረና ዘሎ፣ የሱስ ንኹላሕና ስልጣን ሂቡና ኣሎ። ቅዱሳን፣ እዚ ክንርስዕ የብልናን። ኣብ ቤቱ ሓላፍነት ኣለና። ስልጣን ማለት እዚ ትጉይተተሉ ነገር ኣይኮነን። ተረዲእኹም? እዚ ናይ ዓለም ስልጣን ኣይኮነን። ጎይታ ኣብ ቤቱ ክሾመልና ከሎ ሰባት ኣብ ልዕሌና ክጉይተቱልና ኣይኮነን ዝሾሞም። ክዓልዩና፣ ናብቲ ክብጻሕ ዘለዎ ከብጽሑና እዩ። ሓቂ ዶ? ጎይታሲ ኣብ ልዕሌና ዝሾሞም ሰባትሲ መታን ክጓስዩና እዩ። ናብቲ እግዚኣብሔር ዝረኣየልና ቦታ ከብጽሑና እዩ። ካልእ ኣይኮነን እቲ ዕላማ። ነፍሲ ወከፍና ስልጣን ተዋሂቡና ኣሎ። ማለት ንኽንጉይተተሉ ዘይኮነሲ ሓላፍነት እዩ። እቲ ስልጣን ሓላፍነት እዩ። ሓላፍነትና ድማ ብግቡእ ክንወጾ ኣለና። ኣዘርዋይስ፣ እንታይ እዩ ዝበሃል? ስልጣን ምስ ሪስፖንሲቢሊቲ፣ ምስ እንታይ እዩ ዝበሃል? ስልጣንሲ ምስ ሓላፍነት እዩ ዝወሃበና ቅዱሳነይ። ስልጣን ምስ ሓላፍነት፣ ተሓታትነት ኣለዎ። ኣብ መወዳእታ ክትሕተት ስለ ዝኾንካ፣ ያ፣ ስልጣን ምስ ሓላፍነት ኢኻ ትቕበል። ክልቲኡ፣ ስልጣን ክትቅበል ከለኻ ሓላፍነት ኣሎ፣ ተሓታትነት ኣሎ። መብዛሕትኡ ሰብ ስልጣን ይደሊ እዩ፣ ክሕተት ግን ኣይደልን እዩ። ሓላፍነት ክወስድ ግን ኣይደልን እዩ። ኣብ ቤት ኣምላኽ ማለት እዩ። ክሽየም፣ ክጉይተት ይደሊ እዩ፣ ግን ሓላፍነት ክወስድ ኣይደልን እዩ። ያ፣ ጸብጻብ ትህብ ማለት እዩ። ስለዚ ጎይታ ንኹላህና ስልጣን ሂቡና ኣሎ ኣብ ቤቱ። ትዕበ ትንኣስ ስልጣን ሂቡና ኣሎ፣ ሓላፍነት ኣለና ድማ ክንዓይ። ነፍሲ ወከፍና ኸኣ ዕዮና ሂቡና ከይዱ ኣሎ። መዓስ ከም ዝመጽእ ኣይፍሉጥን እዩ ቅዱሳነይ። ከምቲ ቃል ኣምላኽ ዝነግረና፣ ምሸት ወይ ፍርቂ ለይቲ ወይ ድማ ደርሖ ነቆ ወይ ከኣ ንግሆ ክኸውን ስለ ዝኽእል፣ ዘሎና ኣማራጺ ንኹሉ ሰዓት ድልዋት ምዃን ጥራይ እዩ። ኣሜን። ቅዱሳን ኣሕዋተይ፣ ሓደ ሚስጥር ክነግረኩም። ንቕሑ ክብለና ከሎ እንታይ መሲልኩም? ንቕሑ ክብለካ ከሎ በቃ ፈጢጥካ ሕደር ማለት ኣይኮነን። ሰሚዕኹምኒ ኣለኹም? ንቕሑ ክብል ከሎ በቃ መንፈስካ ኩሉ ግዜ ዝተዳለወ ክኸውን ኣለዎ። ኢየሱስ ክርስቶስ ጎይታ እዩ። ነቕሑ ክብል ከሎ የዒንትኻ ፈጢጠን ይሕደራ ማለት ኣይኮነን። ትዝክሩ እንድሕር ኮንኩም፣ ሕጂ እውን ናብተን ደናግል ክመልሰኩም፣ ኩላ በቃ ፍርቂ ለይቲ ምስ ኮነሲ በቃ ኩሎም ተታኺሶም እዩ፣ ደቂሶም ኣይኮነን ድዩ? ዋላ ተን ለባማት ዋላ ተን ኣያሹ ደቂሰን እንዴ ኣይደቀሳ እንዴ ቅዱሳን? ስጋኻ ክደክም ከሎ ክትድቅስ ትኽእል ኢኻ። ግን ኣቐዲምካ መንፈስካ ኣዳሊኻዮ ስለ ዝጸናሕካ፣ ዋላ ትኻስ ይምጻካ፣ በቃ እቲ ጎይታኻ ክመጽእ ከሎ የንቅሓካ እቲ መንፈስ ማለት። ኢየሱስ ክርስቶስ ጎይታ እዩ። እተን ኣያሹ ክኸስራ ከለዋ፣ እተን ለባማት ግን ተዳልየን ኣቐዲመን። እቲ ቅዱሳን ምድላው ማለት ኣቐዲምካ ትገብሮ ነገር እዩ። ሽዑ ንሽዑ ትዳለዎ ነገር ኣይኮነን። ከምዘን ኣያሹ ሽዑ ንሽዑ ከይድካ ዘይቲ ጢናኻ መሊእኻ ትመጽእ ኣይኮነን። ኣቐዲምካ ትእክቦ ዘይቲ። ኣስተብሂልኩም ዶ ኣለኹም? ምናልባት ብዛዕባ እዚ በዓል ህያብ ወይ እዮባ ጽቡቕ ኣፍልጦ ክህልዎም ይኽእል እዩ። ዘይቲ፣ ሕጂ ንኣብነት ኦሊቭ ኦይል ክጽሞቕ ከሎ ኣብ እስራኤል ከይድኩም ተትርእይዎ ሲ፣ እቲ ኦሊቭ ኦይል እዚ ኣብ ድንኳን ምልእ ኢሉ ዝሽየጥ ትገዝእዎ ጥብጥብ እንዳበለት እያ ትመልእ። ትፈልጡ ዲኹም? ስቕ ኢላ ብሓንሳብ ሸረር ኢላ ከምዚ ቡምባ ትመልእ ከይመስለኩም ቅዱሳነይ። ጥብ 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 እንዳበለት እያ ትመልእ። ስለዚ እዚ ንዘመናት ዝኣከብካዮ ዘይትኻ እዩ ደሓር ከም ትሞልቕ ዝገብረካ ቅዱሳነይ። ኦቨርናይት ዝመጽእ ነገር የለን። ኦቨርናይት ዘይቲ ኣይጽሞቕን እዩ። ኦቨርናይት በቃ ንመንፈስ ቅዱስ ተምጽኦ ኣይትኽእልን ኢኻ ቅዱሳነይ። በቃ ኣብቲ ከምዚ 911 ኦቨርናይት ስቕ ኢሉ 911 ደዊልካ ስቕ ኢሉ ዝመጻካ ኣይኮነን። ኣሜን ዶ ቅዱሳነይ? ስለዚ በቲ ዝተዋሃበካ ግዜ ተጠቂምካ ኢኻ ነቲ ዘይትኻ ጢናኻ ትመልኦ። ኢየሱስ ክርስቶስ ጎይታ እዩ። እተን ኣቐዲመን ተዳልየን ዝጸንሓ ዋላ ምምጻእ ናይቲ መርዓዊ ኣየሰንበደንን። እተን ዘይተዳለዋ መብራህተን ክጠፍእ ክጅምር ከሎ በቃ ክስንብዳ ክፈርሓ፣ ሓላፍነተን ብግቡእ ስለ ዘይወፅኣ ክፈርሓ ክንቅጥቀጣ ከለዋ፣ እተን ግን ዘይተን ናይ ኩላን ሙሉእ ለይቲ ከብርሕ ስለ ዝሓደረ ዘይቲ ወዲኡ እዩ። እተን ዘይተን ሒዘን ዝተመፅኣ ዘይቲ መሊአን። እተን ከዓ በቃ ስለ ዘይተዳለዋ ከሲረን ማለት እዩ። ስለዚ ሲ ኩሉ ግዜ እንታይ እዩ ዝብለና ዘሎ ኣብዚ ቃል እዚ? ምሸት ፍርቂ ለይቲ ወይ ድማ ደርሖ ነቆ ወይ ንግሆ ክኸውን ስለ ዝኽእል ይብለና። ስለዚ ኣነ ንስኻትኩም ዘሎና ኣማራፂ ንኹሉ ሰዓት ድልዋት ምዃን ጥራይ እዩ። ኣሜን። ጎይታ ብመንፈሱ ገይሩ ነፍሲ ወከፍና ሎሚ የንቅሓና። ኣሜን። ንኽንጽሊ ድማ ጸጉኡ የብዝሓልና። ኢየሱስ ክርስቶስ ጎይታ እዩ። ሎም መዓልቲ ነፍሲ ወከፍና ኣነ ዝምነዮ ነገር እንታይ እዩ እንድሕር ኢልኩምኒ፣ ጎይታ በቃ ከንቅሓና ብመንፈሱ፣ ንቤተ ክርስቲያን ከንቅሓ፣ ካብዚ ካልእ ሓሸውየ ወፅያ ሰባት ናብ ጥፍኣት ይኸዱ ኣለዉ። ሰባት ብብዙሕ መከራ ሓልፉ ኣለዉ። ገሊኦም ከ ኣብ ዘይከውን በቃ ምፍሕፋሕ ኣለዉ ማለት እዩ። እና ካብዚ ከምዚ ሓሸውየ ጎይታ ኣውፅኡ በቃ እታ ቤተ ክርስቲያን ሲ ነታ መርዓት ክተዳሉ ኣነ ጸሎተይ እሱ እዩ። ቅዱሳን ኣሕዋተይ፣ ኣብዚ ኣነ ድቃስ ስኢነ ዝሓድር እኮ ኣበርክቶ መታን ክህልወኒ እዩ። ቅዱሳን ኣሕዋተይ፣ መታን እታ መርዓት ኣነ ንስኻትኩምን ተዳሊና ክንጸንሕ። ጎይታ እኮ ነታ ዕጣር ዘይብላ፣ ነታ ዕጣር ዘይብላ ቤተ ክርስቲያን እኮ እዩ ክወስድ። የፊት መጨማደድ የሌለባትን ይብል በኣምሓርኛ ምሽ? በቃ ዕጣር ዘይብላ ቤተ ክርስቲያን፣ በቃ ሕጉስቲ ፍሕሹ። ሕሰብዋ እሞ መርዓት ተባሂላ ኮራይት መርዓ እንድሕር ኮይና፣ ኣብ መርዓኣሲ ንፍሕ ትብል መርዓት ተኾይና ማለት እዩ። እቲ መርዓዊ ክወስዳ በቃ ግንጽል ኣቢሉ ክስዕማ እናደለየስ ኮርነፍ ኢላ ተጸንሖ ማለት እኮ እዩ። ስለዚ እግዚኣብሔር ይመስገን ነዛ ዕጣር ዘይብላ ቤተክርስትያን ክነዳሉ ኩላህና ኢደ ኢደ ንበል። ቅዱሳን ኣሕዋተይ ንዳለው፣ ብግልና ንዳለው ንቤተክርስትያን። እቶም ኣብ ሓላፍነት ዘለና ሰባት ድማ፣ ኣብ ሓላፍነት ዘለና ሰባት ድማ፣ ኣብ መሪሕነት ዘለና ሰባት ድማ ነታ ጎይታ ነታ ቤተክርስትያን ንሰልማ፣ ነጸብቃ፣ ከምቲ ጎይታ ዝደልያ ጌርና ንነፍሲ ወከፍ ሰብ ነዳልዎ። ክብሪ ንጎይታ ይኹን። እግዚኣብሔር ጸጋ ከብዝሓልና እዩ። ክብሪ ንጎይታ ይኹን። ጎይታ ይባርኩም። ናይ ሎም መዓልቲ ባይብል ስታዲና ኣብዚ ወዲኤ ኣለኹ። ጸሊና ክንውድእ ኢና። ተባረኹ። ኣእዳውኩም ኣልዕሉ። ጸሊና ክንውድእ ኢና።